አይናችን ክንድ ሲዘረጋ ጨለማው ሲበራ ሌቱን ስታነጋ ኢየሱስ ክርስቶስ ሰላምና ሰላምና من ኢየሱስ ክርስቶስ خداننا يكون سلامنا بلعنا يكون سلامنا نغغرنا يكون سلامنا اتحسسنا يكون سلامنا اخيرنا يكون سلامنا نبرنا يكون سلامنا صبغات سن مغبرات نغورم يكون سلامنا من ኢየሱስ ክርስቶስ عصو اب زخونلካ ሰዓት ነገራት ጽልምልም ኣብ ዝበሉልካ ሰዓት በርኻ ዓጺኻ ትትክዝ ዘለኻ ተሓዝን ዘለኻ ትበክ ዘለኻ ኣብዛ ሰዓት እዚኣ ነዚ ኣምላኽ ነዚ ህያው ዝኾነ ኢየሱስ ጸውዐዮሞ መጺካ ኣትዩ ናብ ገዛኻ መጺካ ኣትዩ ናብ ልብኻ ጸልሚትካ ይኸውን ተስፋ ቆሪጽካ ትኸውን ከምቶም ደቀ መዛሙርቲ ናይ ኣይሁድ ሞት ፈሪሖም ማዓጾም ዓጽዮም ዝነበሩ ንስኻ ድማ ኩነታት ፈሪሕኻ ልብኻ ተሸቢሩ ሓዚንካ ተስፋ ቆሪጽካ ብትሪኦም ኩነታት ተስፋ ቆሪጽካ ትኸውን ትኽእል ኢኻ ግን ብኽንዲ ተስፋ ይትቆረጽ ኢየሱስ ክመጽእ ናብ ልብኻ ዓድሞ ወደድከን ባንተ ካሸናፊዎች በልጠን ባሻጋሪ እጆች በልክ ስራ ተርፈን እንደ ጠላት ምኞት ሳይሆን በቸርነትህ ዛሬ ላይ ደርሰናል ምስክሮች ሆነን ዛሬ ላይ ደርሰናል ምስክሮች ሆነን لود ኢየሱስ ክርስቶስ መርገም ገይሩ ለሰቀለ لود ኢየሱስ ክርስቶስ ኃጢአት ገይሩ ለሰቀለ ንሕና ታይ ክረክብ ጽድቅ ንረክብ ና እግዚአብሔር ጽድቅ ድባል ክንካፈል ና ዓና ጽድቅ ይኾነይ ና እግዚአብሔር ጽድቅ እምነትና ዘጀመረና ኢየሱስ እዩ ዘፈጸመና ንሱ እዩ በእምነት ጀሚርና ብናሃትና ግብሪ መኻድ ዝባሃል የለን ነቲ መከራ ንኹነታት ንሰባትና ጠመትካ መከራ ክትስከም ፈጺሙ አይካል ዘይሕሰብ ንመኒና ጠምት ተባሂልና ንኢየሱስ ብምጥማቲና መከራ ክንጽውር ንኽእል በዘመናት ሆነን ባለተራ እግዚአብሔር